ኣብ ወረዳ ራያ ኣላማጣ 4 ግዜ መጥቃዕቲ ድሮን ፈጺሙ ተባሂሉ እቲ መጥቃዕቲ ኣብ ልዕሊ ሰራዊት ትግራይን ዕጡቕ ፋኖን ዘነጻጸረ ከም ዝኾነ እውን ተሓቢሩሎም። بمسرت صاويت منجست تجراي كابا حرام بريت بركز بلو عطوات ناب تجراي يملص خمس زلو بيرو سلام تسطان تجراي الله وغيرهم مسحيلتات صرا مخته تجراي تسليفهم زركو عطوات تجارو ناب نور هيوتهم عدمن بسلام كملص بزقرب صاويت مسرت بركز بلو عطوات ام بلاس كم زركو يتي بيرو دليسون سرعت برصقنا هاجر سرعت نمرقع زخون عينت بوليسي خم زيولو حدا مصنعتي عملكيتم ابز حلفو 8 عمتا زوص اواجات نتدغاغامي من محياس استقالعو منبارمون اتي مصنعتي قاليوم ኣብ ትግራይ ሓድሽ ስርዓተ ትምህርቲ ዕላው ኮይኑ እቲ ሓድሽ ስርዓተ ትምህርቲ ቅድሚ ሕዚ ዝነበሩ ክፍተታት ዘስተኻኸል ኮይኑ ኣብ ዘመነ ትምህርቲ 2019 ግብራዊ ከም ዝኸውን ቢሮ ትምህርቲ ትግራይ ገሊጹ ሕዚ ናይ ዚኦምን ካልኦትን ዝርዝር ክነስምዐኩም ኢና ሰናይ ጻንሒት سرعت بلصقنا او وردا رايا لاماطا 4 غيزه متقعت درون فصيمو تباهيلو اتي متقعتي اب لعل سراويت تግራይን ዕጡቕ ፋኖን ዘነጻጸረ ከም ዝኾነ ተሓቢሩ ሎሚ 4 ነሐሰ 2018 ዓመተ ምህረት ንጎ ከባቢ ሰዓት 2 ኣብ ወረዳ ራያ ላማጣ ጣብያ መረዋ ስርዓት ብልጽግና ደብዳብ ድሮን ከም ዝፈጸመ ካብቲ ከባቢ ዝወጽ ሓበሬታታት ኣመልኪቶም ብመሰረት ካብቲ ከባቢ ዝተረኸበ ሓበሬታ እቲ ደብዳብ ኣብ ልዕሊ ኣብ ካልኣይ ብርኪ ቤት ትምህርቲ መረዋ ዝነበረት ኣርሚ 26 ዘነጻጸረ ኮይኑ 4 ጊዜ መጥቃዕቲ ከም ዝተፈጸመ ተገሊጾሎም እቲ መጥቃዕቲ ኣብ ካልኣይ ብርኪ ቤት ትምህርቲ መረዋ ኣብ ማእኸል ፈልሲ ወይ ድማ ችግን ጣብያ ኣብ ቤተ ክርስቲያን ከምኡውን ማይ ኣብ ልዕሊ ዝቐድሑ ዝነበሩ ኣባላት ሰራዊት ከም ዝተፈጸመ ተፈሊጦሎም እቲ መጥቃዕቲ ዝተፈጸመሉ ከባቢ መዋሰኒ ክልል ኣምሓራ ብምዃኑ ኣብቲ ከባቢ ኣብ ልዕሊ ይንቀሳቐስ ዝነበረ ዕጡቕ ሓይሊ ፋኖ እውን መጥቃዕቲ ከም ዝበጽሐ እቲ ዝወጽእ ሓበሬታ ዘመልክት በቲ መጥቃዕቲ ኣብ ልዕሊ ሰላማውያን ሰባትን ሕርሻን ጉድኣት ከም ዝበጽሐ ዝሓበሩ ፍልፍላት ኣብ ልዕሊ ሰራዊት ትግራይን ሎጂስቲኩን ዝበጽሐ መጠን كيسارا غنا زاغيد زوص حبريتا يلن دحريت متقعت ون درونتي سرعات ابتي كبابي تزور كم زنبر زحبرو مساخر عيني توسع متقعتن خيتفصم حبرتسب تي كبابي طنقاقه نغبر صاويت قريب سرعات بلصقنا حوحات مشعبيا خوينو منغستي كغلبط يمصلو بمبال بممخريو ايتگيتاچو ردا بيلو نمحبرسب عالم بسات لاي تخاتاتل ابزولو لصباح اب علتاو منقسقاس اب لعل زنور ابالات سراويت ارمي 26 متقعت درون كم زفصم يزغلص زلون ازي دما تي سرعات قلو خوينات نخولع وجه صبحي تختق كم زول زحبر قال وجنات اتينا لهم عن تدبدام مقصلتا اتي قدم سمون اب شريرنا زولع قندما كبير كسارا زوصخو صحتا راينت كوينات مقصلتا خمسو خنا يغلصلهم زرعت بلصقنا ابزي سمون سراوي الشعبيه ناب تግራይ አጽዋር የጥሎም ሰራዊቱ ክሳብራ ያላማጣ አቲም ህወሓት ንመንግስት ፌደራል ንምዕላው ምድላ ወዲ ዝብሉ ክስታቱን ነቲሎም ይዘካየዶ ደብዳብ ድሮን ሕጋውነት ንምልዋስ ዝዓለመ ከም ዝነበረ ገለ ወሃብ ትርኢቶ ይገልጸለው بمسرت صاويت منجست تግራይ ካብ ሓራ መሬት ብርክ ዝበሉ ዕጡቃት ናብ ትግራይ ይምለሱ ከም ዘሎ ቢሮ ሰላምን ጸጥታን ትግራይ ዕላው ገይሩ ምስ ሓይልታት ጸረ መኸተ ትግራይ ተሰሊፎም ዝርከቡ ዕጡቃት ተጋሩ ናብ ንውር ህይወቶምን ዓዶምን በሰላም ክምለሱ ብዝቀረበ صاويት መሰረት ብርክ ዝበሉ ዕጡቃት ኣብ ምምላስ ከም ዝርከቡ ቢሮ ገሊጹ ሎሚ 4 ነሐሰ 2018 ዓመተ ምህረት እንደዚ ዕማም ብልዓላዋይነት ክመርሕ ዝተጣሻ ዓብይ ኮሚቴ ኣብ ዘካየዶ ገምጋም ነቲ صاويት ሲዒቡ ዝምለሱ ዘለዉ ዕጡቃት በቲ ዝተነጸረ አንፈት መሰረት አቀባብ ላይ ግበረሎም ከም ዘሎ حلفي بيرو سلام ጸጥታን ትግራይ አይተተወልደ ብርሃን ተስፋ ዓለም አረጋግጾም በቤት ምክሪ ስራሕ ፈጻሚ ብሔራዊ ክልላዊ መንግስት ትግራይ ዝተገበረ ጻውዒት ተቀባልነት ረኺቡ ኣብ ዝተጋገየ ዕላማ ተሰሊፎም አንጻር ህዝቦምን ዘላቕ ረብሓኦምን ምቅስቃሶም ልክዕ ዘይምዃኑ ተረዲኦም ዝምለሱ ዘለዉ ዕጡቃት ዘድሊ ህንጸትን ደገፍን ረኺቦም ናብ ንውር መነባብሮኦም ክምለሱ ዝሕግዝ ዝተዋደደ ክልላዊ ጻዕሪን ምትግባር 5 ንኡሳት ኮሚቴታት ተጣይሸን ናብ ተግባር ከኣታ ተገይረሎ ኢሎም አይተተወልደ ብርሃን ኣባላት እቲ ዓብይ ኮሚቴ ዝቀረበ ኣፈጻጽማን መተግበር ትልምን ከስርሕ ዝኽእል ንጹርን ምዃን ድሕር ምርግጋጽ እቲ ተጀሚሩ ዘሎ ጻዕሪ ተጠናኺሩ ክቕጽል ኣብ ምግባር ብልዑል ተወፋይነት ከም ዝሰርሑ ድማ ኣረጋጊጾም ብመንግስቲ ትግራይ ብዕሊ ጻውዒት ድሕር ምግባሩን መፈጸሚ ሰነድ ድሕር ምጽዳቑን ብርክት ዝበሉ ዕጡቃት ካብ ዓፋርን ጸለምትን ናብ መቐለ ከም ዝተመለሱ ሓበሬታታት የመልክቱ
ስርዓት ብልጽግና ሃገረ ስርዓት ንምርጋእ ዘኽእል ዝኾነ ዓይነት ፖሊሲ ከም ዘይብሉ ሓደ መጽናዕ ተመልኪቱ ኣብ ዝሓለፈ 8 ዓመታት ዝወፁ ኣዋጃት ንተደጋጋሚ ምምሕያሽ ዝተቃልዑ ምንባሮም እውን እቲ መጽናዕ ተቃሊዑ ኣብ ኢትዮጵያ ካብ 2010 ክሳብ 2018 ዓመተ ምህረት ኣብ ዘሎ ዓመታት ብመንገዲ ባይቶ ወከልቲ ህዝቢ እቲ ሃገር ዝወፁ መብዛሕትኦም ኣዋጃት ብህጹጽን ብዘይ እኹል ምድላውን ዝዳለው ብምንባሮም ንተደጋጋሚ ምምሕያሻትን ምስ ሕገ መንግስቲ ዝጻውዑን ምዃኖም ትካል ሕግን ፍትሕን ፌደራል ምስ ዩኒቨርሲታት ብምትሕባር ኣብ ዘካየዶ መጽናዕ ተቃሊዑ እቲ ትካል ኣብ ዝሓለፈ በጀት ዓመት ዘካየዶም 5 ኣገደስቲ መጽናዕታት ወግዓዊ ኣብ ዝገበረሉ እዋን እቲ ሃገር ስርዓት ምርጋዕ ሕጊ ዝምልከት ዝኾነ ዓይነት ፖሊሲ ከም ዘይብላ ኣረዲኡ ክትብል ጋዜጣ ሪፖርተር ትማሊ ኣብ ዘውፅኦቶ ጸብጻብ ኣቃሊሓ በዚ ምክንያት ድማ ከም ኣዋጃት ግልጋሎት ዜና ኢትዮጵያን ታክሲ ኤክሳይዝን ኣብ ውሽጢ ውሑድ ዓመታት ተደጋጋሚ ምምሕያሽ ከም ዝተገበረሎም እቲ መጽናዕት የመልክት ተደጋጋሚ ምምሕያሽ ጥራሕ ዘይኮነስ እቶም ዝወፁ ኣዋጃት ምስቲ ገዛኢ ሕጋዊ ሰነድ እቲ ሃገር ዝኾነ ሕገ መንግስቲ ዝጻውዑ ኣዋጃት ከም ዝወፁ ዝተገለጸ እንትትከውን እቶም ኣዋጃት ብኣግባቡ ከይተመርመሩ ብህጹጽ ክጸድቁ ስለ ዝግበር ንተደጋጋሚ ምምሕያሽ ከም ዝተቃልዑ እቲ መጽናዕ ተመልኪቱ ኣብ ኢትዮጵያ ብዝሓለፉ 8 ዓመታት ኣብ መዳይ ልዕልና ሕጊ ፍትሕን ትካላዊ ነጻነትን ተደጋጋሚ ከም ዝተጠሓሱን ብኢድ ወናን ዶክተር ኣብይ ኣሕመድ ዝምራሕ ውድብ ብልጽግና ክምእዘንን ክእዘዝን ብምጽንሑን ነቲ ውድቀትን ተጋራጫዊ ሕግታትን ክቃላዕ ዝለዓለ እጃም ከም ዝገበረ ተንተንቲ ፖለቲካ እቲ ሃገር ይጠቕሱ። ውግኣት ሓርበኛታት ንምሕካም ዓሊሙ ዝካየድ ንሓደ ወርሒ ዝጸንሕ ወፍሪ ምትእኻብ ሃፍቲ ተጀሚሩ ኮሚሽን ሓርበኛታት ትግራይ ምስ ዝተወደቡ ቲክቶከራት ብምትሕባር ንመሐከሚ ውግኣት ዝኸውን ሃፍቲ ምትእኻብ ዓሊሞም ዝጀመርዎ ብሄራዊ ወፍሪ ዕላዊ ስራሕ ጀሚሩ ምክትል ኮሚሽነር እቲ ኮሚሽን ኣዲስ ዓለም ገብረስላሴ ንዝሓለፉ 3 ዓመታት ውግኣት ሓርበኛታት ንምሕካም ብዝተሰርሐ ስራሕ 75 ሚእታዊ ውግኣት ምሕካም ከም ዝተኽኣለ ኣዘኻኺሮም እቶም ቲክቶከራት ዛጊድ ዘይተሓከሙ 25 ሚእታዊ ውግኣት ሓርበኛታት ንምሕካም ኣብ ዝግበር ርብርብ እጃሞም ንምብርካዝ ዝወሰድዎ ተበግሶ ዝናኣድ ከም ዝኾነ እውን ገሊፆም ኣገዳስነት መግለጺ እቶም ቲክቶከራት ዝገብርዎ ምንቅስቃስ ሕጋውነቱ ህዝቢ ንኽፈልጦን ዕላዊ ስራሕ ምጅማሩ ንምብሳርን ዝዓለመ ምዃኑ ኣረዲኦም ኣብ ሕጻጽ ኣጋጢሙ ዝነበረ ጸገም ጊዜያዊ መፍትሒ ክረኽቡ ኣብ ምግባር ቲክቶከራት ትግራይ ኣዎንታዊ እጃም ከም ዘዕረፉ ዘዘኻኸሩ ምክትል ኮሚሽነር ኣዲስ ዓለም እቲ ከይዲ ናይ ግልጽነት ጸገም ከም ዝነበሮ ግን ገሊፆም ሎሚ ዕላዊ ስራሕ ዝጀመረ ምንቅስቃስ ግና ንክትትልን ስራሕቲ ኦዲትን ብዝጥዕም መንገዲ ዝተዋደደ ምዃኑን ኩሎም ክያዶታት ሓድነት ህዝቢ ብዘጠናኽሩን ንተበጻሕነት ተሓከምቲ ውግኣት ትኹረት ዝገበረ ከም ዝኾነን እውን ኣብሪሆም ኣብቲ ክሳብ ባሕቲ መስከረም 2019 ዓመተ ምህረት ዝጸንሕ ብሄራዊ ወፍሪ ኩሉ ትግራዋይ ተሳትፎ ክዕዝዝ ጻውዒት ዘቕረቡ ተጋዳላይ ኣዲስ ዓለም ካብ ዲያስፖራን ደቂ ኣሸንዳን ብፍላይ ልዑል ትጽቢት ከም ዝግበር ገሊፆም ነቶም ቲክቶከራት ወኪሉ መልእኽቲ ዘስምዐ ተጋዳላይ ወልደ ኪሮስ ኣወጣቸው ብወገኑ ኮሚሽን ሓርበኛታት ውግኣትና ንምሕካም ጻዕሪ እናገበረ ዝጸንሐ እኳ እንተኾነ ሎሚ እውን ህይወቶም ዝስኡኑ ሓርበኛታት ምህላዎም ስለ ዝተዓዘብና ኣብ ነጥፈሉ ማሕበራዊ ሚድያ ጻውዒት ብምቕራብ መሐከሚኦም ክንተኣኻኽብ ተበጊስና ኣለና ኢሉ እቶም ቲክቶከራት ኣብ ዝገበርዎ ወፍሪ ምትእኻብ ሃፍቲ ኩሉ ትግራዋይ ብዘለዎ ዓቕሚ ክሳተፍ ድማ ተጋዳላይ ወልደ ኪሮስ ፀዊዑ ነቲ ምትእኻብ ሃፍቲ ዝውዕሉ ቁፅርታት ሒሳብ ባንኪ ኣብ ባንክታት ንግዲ ኢትዮጵያን ወጋገን ከም ዝተኸፈቱ እውን ኣብቲ እዋን ዕላዊ ኮይኑ ኣብ ትግራይ ሓድሽ ስርዓተ ትምህርቲ ዕላዊ ኮይኑ እቲ ሓድሽ ስርዓተ ትምህርቲ ቅድሚ ሕዚ ዝነበሩ ክፍተታት ዘስተኻኽል ኮይኑ ኣብ ዘመነ ትምህርቲ 2019 ግብራዊ ከም ዝኸውን ቢሮ ትምህርቲ ትግራይ ገሊጹ ሓላፊ ቢሮ ትምህርቲ ትግራይ ዶክተር ኪሮስ ጉዑሽ እቲ ሓድሽ ስርዓተ ትምህርቲ ኣብ ትሕዝቶ ውፅኢትን ካልኦትን ዝነበሩ ጸገማት ክፈትሕ ተባሂሉ ትጽቢት ከም ዝግበረሉ ገሊጾም ትምህርቲ ሓደ ኣካል ህውየት እዩ ዝበሉ ዶክተር ኪሮስ ተዳልዩ ዘሎ ሓድሽ ስርዓተ ትምህርቲ ነዚ ዘመን ዝምጥንን ስርዓተ ትምህርቲ ክነዳሉ ስለ ዝግባእን ኢሎም እዚ መሰረት ዝገበረ መጽሓፍቲ ተምሃሮ ተዳልዮም ከም ዘለዉ ዘፍለጡ ዶክተር ኪሮስ ኣብ ዘመነ ትምህርቲ 2019 ዓመተ ምህረት ኣብ ተግባር ከም ዝውዕሉ ተዛሪቦም ኣብ ትግራይ ብሰንኪ ጽንተታዊ ኩናት ዝበጽሐ ስነ ልቦናዊ ሓሰያን ማሕበራዊ ቅልውላውን ናብ ንቡር ንምምላስን ኣብ ዝሓሸ ብርኪ ንምስጋርን ማሕበራዊ ለውጢ ንምዝጋብ ዘኽእል ስርዓተ ትምህርቲ ኣተኣታቲኻ ኣብ ህንፀት ወለዶ ጠመት ሂብካ ንምስራሕ ኣንፈት ተነጺሩ ምድላዋት ይጻፈ ከም ዘሎም ቢሮ ትምህርቲ ኣፍሊጦሎም ፈላማይ መድረኽ መበሰሪ ትግበራ ሓድሽ ስርዓተ ትምህርቲ ትግራይ ኣብ ዝተፈላለያ ከተማታት ትግራይ እናተሳለጠ ይርከብ ምክትል ሓላፊን ዳይሬክቶሬት ምድላውን ኣተገባግበራን ስርዓተ ትምህርቲ ትግራይ ኣይተ ገብረ ዮሃንስ ፍሳም እቲ ካብ መፈለምታ 2016 ዓመተ ምህረት ጀሚሩ ብምሁራትን ሰብ ተመክሮም ዕሙቕ ዝበለ ምርምርን መጽናዕትን ተገይሩሉ ናብ ትግበራ ተሰጋጊ ዘሎ ሓድሽ ስርዓተ ትምህርቲ ቋንቋታት ሳሆን ኩናማን ዘካተተ ኮይኑ ብፍልጠትን ክእለትን ዝበቕዐ ወለዶ ኣብ ምናጽ ዝለዓለ ኣበርክቶ ክህልዎ ዝተኣመነሉ ምዃኑን ሓቢሮም